سلام كبرات حوات كمي اللهم كلهم أكل خرنعت عالمكم كما دويت كاتاتولو زلهم حوهم سيموني هذا عرح مشت ميديا لو ما عند خنت لمود حنتي تقاميت زهونت فيديو يحزلكم مسئ زلهم لو ما عندي بزعبا قبره ملساور حكت اقرخانا بفرينو كساب تسدد زول قزيه مالتيو እቲ ካልኣይ ከዓኒ ልጓም ክሳብ ትሕዝ ፍሬኑ ክሳብ ትሕዝ ማለት እዩ ሳልሳይ ከዓኒ ደው ክሳብ ትብል ዘሎ ርሕቀት ማኪና ደው ክሳብ ትብል ዘሎ ርሕቀት ማለት እዩ ዝኾነ ነገር ሓደጋ ዲገለ ርኢኻ ብቂድመኻ ሓሲብካ እግርኻ ሰዲድካ ናብ ፍሬኖ ክሳብ ደው ትብል ዘሎ እዚ ኩሉ ፕሮሰስ እዚ ክንሪኦ ኢና ሎሙ ማለት እዩ ሕጂ እዚ ፈለማ ገብረ መልሳዊ ርሕቀት ክንብል ከለና እግርኻ ናብ ፍሬኖ ክሳብ ትሰድድ ማለት እዩ ዝኾነት ፀገም ዲኻ ገለ ፍሬኖ ክትሕዝ ደሊኻ ሓደጋ ኣብ ቅድመኻ ኣጋጢሙስ እግርኻ ናብታ ፍሬኖ ስድድ ክሳብ ተብላ ዘሎ ሰከንድ ማለት እዩ እቲ ካልኣይ ከዓኒ ልጓም ክሳብ ትሕዝ እቲ እግርኻ ናብቲ ፍሬኖ ኣብፅሕ ኣቢልካያ ነታ ፍሬኖ ክሳብ ትጥውቓ ዘሎ ሰከንድታት ማለት እዩ ክንደይ ሜትሮ ትኸይድ እታ ማኪና ሳልሳይ ከዓኒ ሙሉእ ብሙሉእ እታ ማኪና ደው ክሳብ ትብል ዘሎ ግዜ ማለት እዩ ሕጂ እዚ በብሓደ ክንሪኦ ኢና በዚ ግብረ መልሳዊ ርሕቀት ክንጅምር ኢና ማለት እዩ እዚኣ ከም ዝበልኩም እግርኻ ናብ ፍሬኖ ክሳብ ትሰድድ ዘሎ ግዜ ማለት እዩ ሕጂ እዚ እቲ ናትካ ፍጥነት እዩ ኩሉ ግዜ ዝውስኖ ማራ ትንህር እንተሃሊኻ ብዙሕ ሜትሮ ትኸይድ ትሑት እንተሃልዩ ፍጥነትካ ከዓኒ ቁርብ ሜትሮ ትኸይድ ገለ ማለት እዩ ሕጂ በዚ ፍጥነት መሰረት ኢና ክንከይድ ማለት እዩ ሕጂ ግብረ መልሳዊ ርሕቀት ክትረክብ እንትኾንካ ኩሉ ግዜ ብሰለስተ ኢኻ ተርብሖ ማለት እዩ ሕጂ እቲ ዘሎ ፍጥነት እጂ ከምዚ 30 እንተኮይኑ ነታ ዜሮ እዚኣ ኣጥፋእ ኣቢልካ እታ ሰለስተ ብሰለስተ ተርብሓ ማለት እዩ ሰለስተ ዘርብሖ ሰለስተ 9 ሜትሮ ይኸውን ማለት እዩ እዚ 40 እንተኮይና ከዓኒ ነታ ዜሮ እልያ ኣቢልካ ነቲ 4 ብሰለስተ ተርብሓ ትሽዓተ እንተኮይኑ ከዓኒ ልክዕ ነቲ 9 ወሲድካ ብሰለስተ ተርብሓ 27 ሜትሮ ይኸውን 120 ኪሎ ሜትር ኣብ ሰዓት ከይተሃሊኻ ከዓኒ ነታ ዜሮ ግድፋ ኣቢልካ እታ 12 ብሰለስተ ተርብሓ 36 ሜትሮ ይኸውን ማለት እዩ ሕጂ ናብ ልጓም ክንከይድ ፍሬኖ ልጓም ክሳብ ትሕዝ ዘሎ ግዜ ከዓኒ ኣብዚ ንርአ ናይ ልጓም ኣብዚ ንህለዚ ፍጥነት ልክዕ ከምኡ እዩ 30 ኪሎ ሜትር ኣብ ሰዓት ትኸይድ እንተሃሊኻ ልክዕ በታ ቁፅሪ ኢኻ ተርብሖ ነዚ እትያ ዜሮ ኩሉ ግዜ ተኣልያ እትያ ሰለስተ ብሰለስተ ተርብሓ 9 ሜትሮ ክኸውን ማለት እዩ 9 ሜትሮ ብ0.4 ተርብሖ ማለት እዩ ሕጂ 9 ሜትሮ በዚያ 0.4 ተርቢሕካ 3.6 ይመፃልካ ሕጂ 3.6 ልዕሊ 3 ፈረቓን ስለ ዝኾነ ናብ 4 ሜትሮ ተፀጋግዖ ማለት እዩ 4 ሜትሮ እቲ ፍሬኖ ክሳብ ትሕዝ ዘሎ ርሕቀት ኢልካ እዚ መልሲ ትህብ ማለት እዩ ኣብዚ ከዓኒ 40 እንተኮይኑ ከዓ እቲ ፍጥነትካ ልክዕ እቲ 4 ውስድ ኣቢልካ ብ4 ተርብሓ 16 ትኸውን ማለት እዩ 16 ሜትሮ ከዓኒ ብ0.4 ተርብሓ 6.4 ትኸውን ማለት እዩ ሕጂ ትሪእዎ ዘለኹም እዚ 4 ትሕቲ 6 ፈረቓን ስለ ዝኾነት ናብ 6 ተፀጋግዓ ማለት እዩ 6 ሜትሮ ኢልካ መልሲ ትህብ ኣብዚኣ ከዓ ነህልለኩም 9 ኪሎ ሜትር ኣብ ሰዓት ትኸይድ እንተሃሊኻ እዚኣ ከዓኒ ነታ ዜሮ ኣጥፋእ ኣቢልካ ልክዕ ብ9 ተርብሓ 81 ንኸውን 81 ከዓኒ ብ0.4 ኣርቢሕካ 32.4 መፃልካ እዚ ሕጂ ትሕቲ 32 ፈረቓን ስለ ዝኾነ እዚ 4 ናብ 32 ትፀጋግዓ ንታሕቲ ተውርዳ ማለት እዩ 32 ሜትሮ ኢልካ ትምልስ ማለት እዩ ሕጂ ኣብታ ሳልሰይቲ ክንከይድ ደው ምባል ደው ክሳብ ትብል ዘሎ ግዜ ማለት እዩ ሙሉእ ማኪና ብዘላቶ ደው ክሳብ ትብል ማለት ፍሬን ሒዝካ ደው ክሳብ ትብል እዚ ግብረ መልሳዊ ርሕቀት ዝተደመሩ ናይ ልጓም ናይ ፍሬኖ ርሕቀት ማለት እዩ ናይዚ ቀዳማይ ናይዚ ካልኣይን ድምር እዚ ስቶፕ ኣብዚ ናይ ደውታ ማለት እዩ ሕጂ ልክዕ ከምኡ ኢልና ኣለና ማለት እዩ ግብረ መልሳዊ ርሕቀት ዝተደመሩ ናይ ልጓም ርሕቀት ኢልና
نملسو مالتي حجي بزي اتي قبره ملساو رحكت ناي 30 كيلومتر بساعة كندي على بزي ابزن خيد 9 متر ولا زي 9 متر وسيدنا همزلاتا بزي اخوفنا بلا اتيا ناي لقام رحكت كبناي 30 متر هندي على اندري ابزي 4 متر تبلا الله حجي 9 متر استدمرو 4 متر 13 متر ايو دو ناي دو تارحكت يلنا عند ملسا مالتي حجي 4 انت خوينو تي فطنت كاني اب ناي دو مبال حجي 4 ناي قبره ملساو رحكت اب زنريا 10 تخلت تبلنا لا 10 تخلت نوسدا بزي انا قمطا تيا ناي لقام ناي 4 خندي على بزي نريا 6 متر تبلنا لا 10 تخلت تدمر 6 18 متر لنا لدمرا مالتي حجي 9 خيل انتحلينا اني لك ابزي قبره ملساو رحكت ناي 9 مس خندي على 27 متر ولا 27 متر نوسدا بزيا اتيا ناي لقام كاني اب 9 خندي على بزي انريا 32 متر تبلالا 27 تدمر 32 59 متر يوسدلك حساب ملو ماكينه ملو بملو دو تبلينا اني كمزي اجرنا نملسا مالتيو ناي لو ما عندي زي مالتي زي تمهرتي زي بتعمي اقداسي ابزي ناي تيوري قالت فتناتات زي بتعم قداسي كالكوليتر اي قربلكا كم زعينه تحطك اي مصلكا مالتيو حجز فورمولا زي كتحزو بتعمي اقداسيو زين كتحزونا لكم اقدستي انا مالتيو بزي ترفه لو ما عندي ابزي مدبي ودي له زين كم زبلوكم اقدستي انا زين كم ز اريكم زلو غيركم حازون اي هوب قرب تتقيمكم تكونوا خابزي نايلو ما عند مدبي ابز ودي له ابقصالي بخال مدب كمصاكم حوكم سيموني خبد على 5 ميديا كساب شعو سسنايو تشاو تشاو